ሚኒስትሪ ዜና ሎሚ 28 ለካቲት ንሕሱር ሓሶት ጃንዳ ወያነ ዘቃልዕ መግለጺ ኣውጺኡ። እቲ ብኣረብራቢ ሕሱር ሓሶት ዝዕበጥ ሓቂ የለን ብዝብል ኣርእስቲ ዝወጸ መግለጺ፣ ኣብ ዝሓለፈ ኣዋርሕ ዝተኸስተ ፍኑው ናዕቢ ህዝቢ ኢትዮጵያ እናዛየደ ምስ ከደ፣ ጥሩምባታት ሓሶት ጃንዳ ወያነ ሓቅን ምግልባብን ንምድንጋርን ንኤርትራ ኣብ ምጥቃንን ምውንጃልን ክግዕር ምቕናዩ ብምጥቃስ፣ ስቕ ጥዑም እኳ እንተኾነ ሓሶት ክበዝሕን ክጋልብን እንከሎ፣ ሳሕቲ ሓቂ ምንጋር ስለ ዘድሊ እምበር፣ መንግስቲ ኤርትራ ኣብ ናይ ቆይቁ ዘመተ ክዕደም ድሌት ከም ዘይብሉ ኣስሚርሉ። ምሉእ ትሕዝቶ ናይቲ መግለጺ ድሕሪ ዜና ክቐርብ እዩ። ኣብ ካልእ ዜና ምስ ንሰግር፣ ነበርቲ ምምሕዳር ከባቢ ገድገድ ንኡስ ዞባ ሽዕብ ውሕስነት መግቢ ንምርግጋጽን እቶታውነት ንምድንፋዕን ዝዓለመ ኣብ ምዕቃብ ማይን ሓመድን ከምኡውን ምፍዋስ ፍግረ መሬት ዘተኮረ ኣድማዒ ወፈራታት ማእቶታት የካይዱ ኣለዉ። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ዝሓለፈ ክራማት ዝተበላሸወ ናይ ሕርሻ መሬቶም ንምጽጋን ብዘሰላስልዎ ዘለዉ ዕዮ፣ ዛጊት 2 ኪሎ ሜትር ዓግም፣ 2.5 ኪሎ ሜትር ከትርን 3 ሜትሮ ዝቑመቱ መንደቕን ከም ዝሰርሑ ገሊጾም። ዓመት መጸ ኣብ እዋን ክራማት ካብ ከበሳ ዝወርድ ውሕጅ ኣብ ቅርጺ ሕርሻ ዓቢ ጉድኣት ከውርድ ምጽንሑ ዝጠቐሱ እቶም ነበርቲ፣ ጀሚሮሞ ዘለዉ ስራሕ ቅድሚ ምጅማር ክራማት ከበሳ ንኽዛዝሞ ክደፍኡሉ ምዃኖም ሓቢሮም። ኣመሓዳሪ ንኡስ ዞባ ሽዕብ ኣቶ መሓመድ ሓምድ ዓሽከራይ፣ እቲ ስራሕ ኣካል ናይቲ ውሕስነት መግቢ ንምርግጋጽ ዝዕመም ዘሎ ስርሓት ምዃኑ ጠቒሱ፣ ንተሳታፍነት ህዝቢ ብሓፈሻ ናይ ደቂ ኣንስትዮ ድማ ብፍላይ ንኢዱ። ብዘይካዚ ነበርቲ ምምሕዳር ከባቢታት ሰሜንን ደቡብን መንሸብ ተመሳሳሊ ማእቶታዊ ወፈራታት ከም ዘካየዱ እቲ ዝበጽሓና ሓበሬታ ኣረዲኡ። ኣብ ዝተፈላለያ ሃገራት ዝነብሩ ዜጋታት ኣብቲ ንብልጽግናን ዕቤትን ዝሰላሰል ዘሎ መደባት ልምዓት ሓድነቶም ኣትሪሮም ተሳትፎኦም ከም ዘሐይሉ ኣብ ዘካየዶ ኣኼባታት ህዝባዊ መኸተ ኣረጋጊጾም ኣለዉ። ጸብጻቡ ብመንገዲ መርበብ ሓበሬታ ሻባይት በጺሑና ኣሎ። ኣርሴማ ኣስመሮም ከተቕርቦ እያ። ማሕበር ኤርትራውያን ብሪጣንያውያን ከምኡውን ኤርትራውያን ነበርቲ ቦስተንን ቺካጎን ሕቡራት መንግስታት ኣሜሪካ በብወገኖም ኣብ ዘቃንዕዎ ኣኼባታት ህዝባዊ መኸተ እዋናዊ ሃገራዊ መደባት ንምትግባር ዘለዎም ድልውነት ኣረጋጊጾም። ኣብ ተወከልቲ ኣብ ከተማታት ለንደን፣ በርሚንግሃም፣ ሊድስ፣ ኮቨንትሪ፣ ኖቲንግሃም፣ ማንቸስተር፣ ሊቨርፑልን ኒውካስልን ዝርከባ ወዳቤታት ህግደፍ ዝተረኽበሉ ኣኼባ ማሕበር ኤርትራውያን ብሪጣንያውያን ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ንቑሕ ሱታፌን ንጹር ራእይን ህዝቢ ኤርትራ ዝመሰረቱ መደባት መኸተ ውጽኢቱ እናተኾልዐ ይመጽእ ከም ዘሎ ገሊጹ። ኣቦ ወንበር ኣቶ ኣሕመድ መሓመድ ድማ ሃገራዊ ክብረት ንምውሓስን ወለዶታት ዝቐስሙላ ብልጽግቲ ሃገር ንምህናጽን ብህዝብን መንግስትን ዝካየድ ዘሎ ጻዕሪ ንምዕዋት ድልውነት ውዳቤኦም ኣረጋጊጹ። ብኻልእ ወገን ነበርቲ ቦስተን ኣብ ዘቃንዕዎ ተመሳሳሊ ኣኼባ ሓላፊት ህዝባውን ኮማውን ጉዳያት ኣብ ምዕራባዊ ዞባ ሕቡራት መንግስታት ኣሜሪካ ወይዘሮ ሓድነት ቀለታ ዝሰላሰሉ ዘለዉ መደባት ልምዓት ድልዱል መሰረት መጻኢት ኤርትራ የንብሩ ከም ዘለዉ ብምሕባር ኣብ ወጻኢ ዝነብሩ ዜጋታት በብውዳቤታቶም ዝገብርዎ ኣበርክቶ ንምሕያል ይስርሓሉ ከም ዘሎ ኣብሪሃ። ኣብ ቺካጎ ድማ ሓላፊ ህዝባውን ኮማውን ጉዳያት ኣብ ምብራቓዊ ዞባ ሕቡራት መንግስታት ኣሜሪካ ኣቶ ዳዊት ሃይለ ንተራ ኣብ ወጻኢ ዝነብሩ ዜጋታት ኣብ መደባት ልምዓትን መኸተን ከምኡውን ኣብ ምንጽብራቕ ሓቀኛ ምስሊ ሃገሮም ዘረድእ መግለጺ ኣቕሪቡ። ከም ኣካል ናይቲ ህዝቢ በብኸባቢኡ ልምዓታዊ መደባት ንምድንፋዕን መሰረታዊ ማሕበራዊ ኣገልግሎታት ንምምላእን ዘካይዶ ዘሎ ዕማም ነበርቲ ማይ ሸኻ ዘለዎም ጸገም ዝስተ ማይ ንምፍታሕ ይጽዕሩ ኣለዉ። ወኪል ኤሪና ኣብቲ ቦታ ትርሓስ መንግስቱ ንዝለኣኸቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ውሽጥን ወጻእን ዝቕመጡ ተወላዶ ማይ ሸኻ ንኡስ ዞባ ዓዲ ዃላ ጉልበቶምን ገንዘቦምን ብምውህሃድ ኣብታ ዓዲ ዘሎ ጸገም ዝስተ ማይ ንምፍታሕ ተበግሶ ወሲዶም። ድሮ እውን ምንጪ ማይ ንምውሓስ 10 ሜትሮ ዝዕምቆታ ዒላ ይኹዕቱ ከም ዘለዉ ወኪል ኤሪና ሓቢራ። ነበርቲ ኣብ ዝሃብዎ ሓበሬታ ንነዊሕ ዓመታት ክጥቀሙላ ዝጸንሑ ዒላ ትሕዝቶ ማያ ስለ ዝጸንቀቐት ብዋሕዲ ማይ ክሽገሩ ምጽናሖም ጠቒሶም፣ እዛ ዝኹዕትዋ ዘለዉ ዒላ ግን ድሮ ኣብ ሓጺር ዕምቆት እኹል ትሕዝቶ ማይ ከም ዝረኸቡላ ብምሕባር ነቲ ጸገም ብምፍታሕ ኣብ ማሕበራዊ ህይወቶም ርግኣት ክትፈጥረሎም ዘለዎም እምነት ገሊጾም። ናይ 2 ዓመት 3 ዓመት ጸገማት ነይሩና። ሕጂ ነዚ ጸገም እዚ ክንፈትሕ ኢልና ብጉልበትና ኣብዚ ታሕተዋይ ዘሎ ዒላ ጀሚርና። ኣብኡ እውን ኣዕጋቢ ማይ ስለ ዘይነበረና መበገሲና ንሕና ኣቱም ሰባት እንታይ ደኣ ክንገብር ኢና? ብማይ ጽምኢ ክዲጋ ሰሞሙ ክዓዲ ኣኸይሎ ህዝቢ ብጀሪካን ኣንስቲ ተሰኪመን ኣድጊ ዘይብለን ብዙሕ ጸገማት ሓሊፉ እዩ ብዚ ዓመት እዚ። ቀዳ ዓድታት ቀዳ ሩባታት ከይድና ብዕቑና ድዩ ብየእዱግና ድዩ ነምጽእ ነርና። ኣረጋውያን ኣብዚኣ ምሳና ኮርባሕ ክብላ ይሓድራ ነይረን። ሕጂ ግን እቲ ሞራል ናይቲ ህዝብን እቲ ሞራል ናይቲ ዓድን ጌርና ተበጊስና ኣለና። ብዝኾነ እቲ ተበግሶና ዕዉትን ንፉዕን ንጡፍን ኮይንልና ኸኣ ማይ ንርኢ ኣለና። ሕጂ ኸኣ እቲ መንግስትና ብዝተኻእሎ መጠን እዚ ሓመድ እዚ በዚ ጉልበት እዚ ዝግዕዝ ኣይኮነን። ብዝተኻእለ መጠን ቅልል ዝበለ ሕጊ ምሕጋዝ ክገብረልና ብትሕትና ንላቦ። እታ ዔላ ሻምብቆታት ማይ ተዘርጊሕላ ዝተማልአ ኣገልግሎት ምእንቲ ክትህቦም መንግስቲ ኣድላዪ ደገፍ ክገብረሎም ተላብዮም። ኣብ ንኡስ ዞባ ዓዲ ዃላ ምምሕዳር ከባቢ ዓዲ ኣኼሎ እትርከብ ማይ ሸኻ 300 ነበርቲ ኣለውዋ። ኣብ ንኡስ ዞባ ዒላ በርዕድ ዝርከብ ውዳቤ መንእሰያት ሰራሕተኛታት ብ24 ለካቲት ካልኣይ ጉባኤኡ ኣቃኒዑ። ሓላፊ ሃማመተ ጨንፈር ዞባ ዓንሰባ ኣቶ ኣዛዚ በረኸት ኣብ ዘስምዖ ቃል፣ ሓያል ውዳበን ጥርናፈን ሰራሕተኛታት መንእሰያት እምነ ኩርናዕ ልምዓታዊ መደባት ምዃኑ ጠቒሱ፣ ሰራሕተኛታት መንእሰያት ዝንባለኦም ብምልላይ ዝያዳ ከፍርይሉ ኣብ ዝኽእሉ ዓውደ ስራሕ ተሳትፎኦም ከዕዝዙን ንንኣሽቱ መንእሰያት ኣብ ምምእዛን ክሰርሑን ኣዘኻኺሩ። መንእሰያት ታሪኽ ሃገሮም ንምፍላጥን ንምዕቃብን ውዳቤታቶም ኣሐይሎም ኣበርቲዖም ክሰርሑ ዘዘኻኸረ ኣመሓዳሪ ንኡስ ዞባ ዒላ በርዕድ ኣቶ ኣተሽም ነጋሲ ድማ፣ መንእሰያት ንዝተኸፍተሎም ዕድል ብግቡእ ክጥቀሙሉ ኣዘኻኺሩ። ጉባኤኛታት ብግድኦም ኣብ መንእሰያት ዝቐንዐ ጎስጓሳት ክሰፍሕን ክሕይልን፣ ሰራሕተኛታት መንእሰያት በብዝንባልኦም ኣበርክቶኦም ንኸዛይዱን ጥርናፈታቶም ከደንፍዑ፣ ኩለን ኣካላት ምቹእ ባይታ ከጣጥሓሎምን፣ ሰራሕተኛታት መንእሰያት ድማ ብዝቐሰምዎ ፍልጠትን ሞያን ተረኦም ኣብ ህንጸት ሃገር ከዕዝዙ ተላብዮም። ኣብ መወዳእታ ጉባኤኛታት ንዝመጽእ ክልተ ዓመታት እትመርሖም ኣካያዲት ኣካል መሪጾም።